ንዮሴፍ ተሓሊሉ ኢኺ ኔርኪ። ደሓር ግን ንሰናይት ክትእምንያ ኢኺ ጀሚርኪ። እንታይ ነገራት ስለ ዝረኣኽሉ ኢኺ ንዮሴፍ ፌሩዘይ? እወ፣ መጀመርያ ፌሩዝ ብጣዕሚ ደንጋጺት እያ ብባህሪ። ኣብ ካልኣይ ከኣ ከምዚ ንሰናይት ተእምና እያ ነይራ። ከምዚ ብሩኽ እዩ፣ ምስኪን እዩ፣ የደንግጸካ እዩ፣ ድኻ እዩ ገለ ትብላ ነይራ። ዳሕራይ ግን ገንዘብ ሒዛ እያ ሪኣቶ። ኢማጂን ትፈርሖ እያ ማለትሲ ከቢድ እዩ ንዓ ሰልዲ ሒዛ ክትሪኦ ከላ ንዮሴፍ። ምስ ረኣየቶ ደሓር ግን ተቐይራ ናብ ሰናይት ጸርያ ማለት እዩ። ብኸምኡ እያ ከኣ ንዮሴፍ ክትጸልኦ ጀሚራ። ብሓፈሻ ኣብታ ስራሕ ዝነበረኪ ኣረኣእያኺ ከመይ ነይሩ? ብሓፈሻ ኣብዛ ስራሕ ጽቡቕ ኣረኣእያ እዩ ነይሩኒ። እታ ስክሪፕት ሳበኒ ቅድሚያ ከኣ እታ ዛንታ ነጊርኒ ስለ ዝነበረ ብጣዕሚ እየ ፈትየያ ነይረ። ብሓፈሻ ጽብቕቲ ስራሕ እያ። ሕጂ ምድላዋትኪ ከመይ ኣሎ? እወ፣ ስክሪፕት ኣጽኒዐ ኣለኹ። ደሓን እያ ፌሩዝ። ዝፈትዋ ባህሪ ናይ ፌሩዝ ብጣዕሚ እየ ዝፈትዋ። ርህርህቲ እያ፣ ማስ ትድንግጽ እያ፣ ደንጋጺት እያ። ብሰንኪ ኮሮና ቫይረስ ማለት ኮቪድ-19 ኩሉ ሰብ ኣብ ገዝኡ እዩ ተወሺቡ ዘሎ እሞ ንቲፎዞኺ ደገፍትኺ እንታይ መልእኽቲ ተመሓላልፊ በዚ ኣጋጣሚ እዚ? ብናይ ኮሮና ቫይረስ ክንዛረብ ከለና ኣዝዩ ከቢድ ሕማም እዩ። ንሓፂር ግዜ እዩ። ህዝብና ለዋህ ህዝቢ እዩ ዘለና። ተሓላሊና ኣብ ገዛና እታ ዘላትና በሊዕና ብግቡእ ኣብ ገዛና ተዓቂብና ክንፀንሕ ንሓፂር ግዜ እዩ። እግዚኣብሔር ኣምላኽ ከዓ ምሕረት የውርደልና። ኣሜን ኣሜን። ኣነ ናብ ስራሕኪ ዓወትን ኣሳልጦን ይምነየልኪ። ኣሜን። እሺ፣ ቴንክ ዩ። እዛ ፊልም ብጣዕሚ ጽቡቕ ረኺበያ። ንዓይ ብዝያዳ ዝመሰጠትኒ ኣብቲ መጀመርታ ንዓይ ክህቡኒ ከለዉ ማለት እዩ። ብስክሪፕታ ከንብባ ከለኹ ሽዑ መሲጣትኒ። ሽዑ ምስ ሙሴ ብዙሕ ታሽሙ ጌርና ማለት ከምዚ ማራ ንዑ ብምቕታሉ ስዩ ንዓይ ወላ ከምዚ ወላ ይስኣላስ ጽቡቕ ኣይተሰማዓኒ ንዓይ። ካብ ሽዑ ትሒዘ እየ ምስ ሙሴስ ብዙሕ ታሽሙ ጌርና። ወላ ኣብቲ ስራሓ ገለ መለፍቲ እቶም ተዋሳእታ ብልክዕሲ ኣምፂኦማ እዮም። ብጣዕሚ ደስ ትብለካ ስራሕ ነይራ። ጀሚራ ሳዕ ትውድእ ማዕረ ክንደይ ጻዕሪ እዩ ሓይትካ ሳይሞን ሓወይ? ኣድካምነት ብጣዕሚ ድኻም ነይሩ። ይገርመካ ወጋሕታ ንጎ ኢና ንጅምር ነርና። ሰዓት 6 ኩላ ልክዕ ትመፀና ነይራ። ሰዓት 6 ክሳብ 10 ሓንሳ ሓንሳ ፍርቂ ለይቲ ንፀርሐሉ ግዜ ነይሩ። ሙሉእ መዓልቲ ኢና ንውዕል። ሓንሳ እቲ ግዜታት ብጣዕሚ ሕልውልና ነይሮም። ብጣዕሚ ከምዚ ንዓና ሲ ከይንደክም ገለ ኢሎም እንታይ ሽሙ ገብሩና ነይሮም። ሰሪሕና ካብ ቁርሲ፣ ምሳሕ፣ ድራር እዚ ንድረሮ ነርና። መዓልታዊ ማለት እዩ። ከምዚ ዕለታዊ ምግቢ ብገዛና ንገብሮ እዚ ልክዕ ሕዙልና ነይሮም ግዜና። ብጣዕሚ ጽቡቕ ዳስሓቕና ገለ መለ ብጣዕሚ ወዲእና እያ። ድኻም ግን ቦሎ እዩ ነይሩ። ብጣዕሚ እሞ ከዓ በረኻታትን ገለን ኬድካ ሰቦ ክንደይ ርሑቕ ገዛውቶም ነይሮም ገለ መለስ ብጣዕሚ ታሽሙ ነይሮም። ናብ ናይ በረኻ ስራሕ ክመልሰካ ሳይሞን፣ ከመይ ነይሩ? እሞ ከዓ ብጸልማት እዩ ነይሩ ናይ በረኻ ስራሕ። ከመይ ተዋፂእኩሞ? እዋ፣ እዚኣ እሞ እንደ ንዓይስ ብጣዕሚ እያ ትኸብደኒ እዚኣ። ክገልጾስ ኣይክእልን እየ ማለት እየ። ከምዚ ሙቓዕ ሰብ እዮ፣ ምሸት እዩ፣ ሶርስ ክትሕሉ ናይ ወርሒ ከመይ ጌርካ ክትስእሎ ኢኻ? ማዕረ ክንደይ እንስሳታት እዩ ዳርጋ ፈታትኑና ነይሮም እዮም። ብጣዕሚ በረኻ ነይው ኢና ኸይድና። ምሸት እዩ ክመኻዕ ሰብ እየ። ዳርጋ እንደ ብጣዕሚ ከባድ እያ ነይራ እዛ ስራሕ እዚኣ። ግን ኣብ መወዳእቱ ከዓ ንፅቡቃ ኮይኑ ብጣዕሚ ፅቡቅ ተወዲኣ። ኣዝያ ዝበድሃትካ ሲዝን ሲንካ ኣየንተን እያ? ዝፈተነት ሲን ናይ ድራር ነይራ ሓንቲ። ሙሴ ምስ ራሄል ዝመፃ፣ ራሄል ቅሳነትን ሳብሪንን ከዓ ክልቲአን ሻሂ ክሰትያ ዝፀንሓላ ሲን ኣላ። እታ ሲን እቲኣ ሲ ልቺ ነበረት ናብቲ ገዛ። ከነጥፋ ኢና ኢሎምና። ሙኻ ፍርቂ ኢና በፂሕና ከዓ። ከመይ ጌርና ከነቋርፃስ ኣይንኽእል ኢና። ራሄል ርሑቕ እዩ ገዛ። ንዓ ክትመፅእ ገለ መለስ ብጣዕሚ ከቢድ እዩ። ሕጂ እንታይ ንግበር ገለ ተባሂሉ ሙሴ እንታይ ደኣ እሞ ፀገም የለን። ነዳዲ ወላ ክንገዝኣላ ኢና ባዕልና። እዚኣ ናይ መወዳእታ ከምዚኣ ኣጋጢማትኒ ይፈልኒ። ከይዱ ነዳዲ ኣምፂኡ እዩ። ገለመለ ተጸቢዮምና እቶም ገዛ ስኢልና። ኣብ በረኻ ከዓ ነይራ ሓንቲ ታሕቲ ንታሕቲ ንክንወርስ ዳርጋ ሸተት ዝበልናሉ ግዜ ነይሩ። ምስቲ ዳይሬክተር ድዩ ሙሴ፣ ሙሴ ዳርጋ ሓዚልዋ እዩ ዝኸይድ ነይሩ ንራሄል። ንታሕቲ ክንወርስ ዳርጋ ጸድፊ ነይሩ እቲ ቦታ፣ ብጣዕሚ ጸድፊ ነይሩ። ተሓላሊኸ እዚ ፈታኒ እዩ ነይሩ ብጣዕሚ ማለት እዩ። እሞ በዚ ወሪድና ዘሎ ቀዛፊ ዝኾነ ሕማም ኮሮና ቫይረስ እንታይ ተመሓላልፎ መልእኽቲ ኣለካ ናብ ህዝቢ? መጀመርታ በዚ ኣጋጢሙ ዘሎ ኣምላኽ ምሕረት የውርደልና። ካልኣይ በዚ ወፂኡ ዘሎ እቲ ሕማም ክሳብ ኣብ መጨረሽቱ ዝበፅሕ በቲ ሕጊ ወፂኡ ዘሎ ኩላትና ኣብ ውሽጢ ዲና ዘለና ኣብ ወፃኢ ዘለና ኤርትራውያን ክንምክቶ ኣለና። ኣብ ገዛና ኮይንናስ ክንምክቶ ከም ዘለና ጥራይ ክዛረብ ዝኽእል ኣነ። የቐንየለይ ሰማ እሺ፣ ሓወይ። ገንዘብ ኣብ ስራሕካ ዓወትና ሳልጥን የቐንየልና። ሕራይ፣ እሺ፣ ሕራይ ዝሓፍተይ፣ ሕራይ። እንኳዕ ደሓን መጻኻ ናርዲ። እንኳዕ ደሓን ጸናሕኪ። ናርዲ፣ ናትኪ ስራሕ ኣኺሉ ኣሎ። ከመይ ተዳሊኺ ኣለኺ ኣብዛ ስራሕ? ኣነ ብጣዕሚ ተዳልየ ኣለኹ እየ ዝብል። ማለት ብዝያዳ ተዓዘብትን እዮም ዝፈርድዎ። ኣነ ግን ተዳልየ ኣለኹ እየ ዝብል። ማዕረ ክንደይ ኢኺ ምስ ዮዲት ተላሊኺ ዘለኺ? ምስ ዮዲት ዳርጋ ሙሉእ ብሙሉእ ተላሊና ኢና። ማለት ኣንቢበያ እየ፣ ተላልየ እየ ኸዓ። በሊ፣ ጽቡቕ ምጅማር ይግበረልኪ እንዳበልኩ፣ ንቲፎዞኽን ተዓዘብትኽን በዚ ወሪድና ዘሎ ሕማቕ ሕማም እንታይ ተመሓላልፍሉ መልእኽቲ ኣለኪ? እወ፣ ኣነ ብዛዕባ ኮሮና ሓንቲ ክብላ ዝደልስ፣ በቃ ምሻሎ ኣምላኽ ሓጢኣትና ከይረኣየስ ምሕረት ከውርደልና ጥራሕ እየ ድብል። ኩላህና ኸዓ ክሳብታ መዓልታ ዝኣክል ኣብ ገዛና በዓል ክንጸንሕ ሌላው። ኣነ ኸዓ ሰናይ ምኞት ይገልጸልኪ፣ ዓወትና ሳልጥና ስራሕካ ኸዓ እምነየልኪ። Thank you። ናብ ወሰድካ የለኪ። እንኳዕ ደሓን መጻኻ ወዲ ኣለሻ። እንኳዕ ደሓን ጸናሕኺ። እሞ ናትካ ስራሕ ሰዓታት ኣኺሉ ኣሎ። ከመይ ተዳሊኻ ኣለኻ? እወ፣ ኣነ እኮ ብዝያዳ ካብቲ ቅድሚ ሕጂ ዝፈልጡኒ ቲፎዞይ ብዝያዳ ካብኡ ንላዕሊ ኮይነ ከቕርቦም ክፍትን እየ ብዓቕመይ ብደለኒ ማለት እዩ። ወዲ ንበል ሓወይ፣ ኣብዛ ትመጽእ ዘላ ሲን ኣቤል ዝብል ካራክተር ሒዝካ ኢኻ ክትመጸና። ምስ ኣቤል እንታይ ዓይነት ምድላዋት ጌርካ ኣለኻ? ኣጸቢቕካ ተዳሊኻ ዶ? ኦኬ፣ ኣቤል መጀመርያ ርእየዮ ኣንቢበዮ ገለ ኣይጸላእኹን፣ ብጣዕሚ ፈትየዮ። ንዝትፈትዎ ነገር ከኣ ብዝከኣለካ መጠን ዋላ ክትመስሎ ጥራሕ ደይኮንካስ ክትከውን ከማን ትጽዕር ኢኻ። ብዝያዳ ከኣ እቲ ተዓዛቢ ምስ ረኣየ ከኣ ናቱ ፍርዲ ክህበና እዩ ማለት እዩ። ኣነ ግን ብዓቕመይ ተዳልየ ኣለኹ ይብል። ኣነ እውን ኣብ ስራሕካ ጽቡቕ ምጅማር እንዳተመነኹ ዓወት እናሳልጦ። Thank you። ኣሜን። የቐንየለይ። ኦኬ። እንኳዕ ደሓን መጻኻ ሙስ ሓወይ። እንኳዕ ደሓን ጸናሕኪ ሬዝዋን። ሕራይ፣ መበቆል ናይዛ ዛንታ ካበይ እዩ ዝብገስ? ካበይ እዩ መበቆላ እዛ ፊልም? እዛ ዛንታ ገርመኪ፣ ቅድም ናይዛ ዛንታ ቅድሚ ጸሓፈይ ግጥሚ እየ ጽሒፈ። እዛ ግጥሚ ኸኣ ኪትካት ኩሉ ግዜ እየ ድመላለሰላ ነይረ እታ መገዲ። ሕጂ ኣጋጣሚ ንዓይን ጆን ዝበሃል ዓርከይ ኣሎ፣ ሕጂ ኡጋንዳ ኣሎ፣ ማኪና ቆሪጻትና። እሱ ቀዲምና ሓሊፉ፣ ኣነ ድሕሪት ተሪፈ። ሕጂ ብታ ኩርናዕ ናይ ኪትካት ኣብኡ ሓደ ሰብኣይ፣ ሰብኣይ ዓይነት እዩ። ከምዚ ሳይክል ገይሩ ኣዲኡ ድያ ሓፍቱ ድያ ክርድኣኒ ይክእልን እዩ። ብኢዱ ጎሲሳስ በጃኻ ከምዚ ፍጥርቲ እየ ገለ ዝዓይነቱ ትዛረብ ገለ። እታ ሰበይቲ እንድዒ በቃ ገጻ ርእይ ተቢልካያስ ከምዚ ቅልጥፍ እዩ ድወግኣካ፣ ብጣዕሚ እያ ተደንግጸካ። ሕጂ ምስ ረኣኽዋ እገርም እዩ። እቲ ወዲ ከበር ኣይገበረላን ገዲፍዋ ገለ ከይዱ እዩ። ሕጂ ብዛዕባኣ ስጋብ ዳሓሰብኩ ካብ ኪትካት ንባር ሻምብቆ በጺሐ። በቃ እንድዒ ወጊኣትኒ ሓንሳእ። ክቆጻጸሮ ኣይከኣልኩን። እንተተመለስኩ ኣብኡ ከምዚ ሓውሲ ዝን ኢላ ጸኒሓትኒ። ኢለ በቃ ደፊረ ማማ ደሓን ዲኽን ከምዚ ገለ መለ ምስ በልኩወን ደሓን እዩ ዝወደይ ገለ መለ ማለት መሊሻ እታ ሰበይቲሲ ክትበልዓኒ ጀሚራ። ብድሕሪኡ ማለት ከምዚ ከምዚ ክትብላ ጸኒሕክን እሞ እታ ጸገም እንዶ ንገራኒ ገለ ገለ ኢለ መቸም በቃ ናይ ከምዚ ጸገም እዩ ዝህልወክን ኢለ ሰልዲ ነበረንን። ኣብ ዱባይ ዝነበራ ብዓቕመይ ምስ ሃብኩዋ ግን ምስ ተፋነኽወንሲ ክሳብ ኪትካት ድበጽሕ መርቐአን ዝሰምዖ ነይረ። ጠጠው ኢለን በቃ ብምርቓ ጥራይ እንደፋንወን ነይረ። ሕጂ ጆን ነይሩ ምሳይ ዓርከይ ኣብ ሓንቲ ብሪንጎ ትበሃል ዳ ሻሂና ቀጻሊ ሻሂ ንሰቲ ነርና። ኣብኡ ምስ ኣተና እንታይ የዕልለኒ ኣሎ ከማን ኣይሰማዕኩን። ብድሕሪኡ ምሸት ምስ ከድኩ ነታ ግጥሚ ጽሒፈያ መጽየ ማለት እዩ። እታ ግጥሚ ፍጥረትናስ ነስተብህለሉ ዝዓይነቱ እያ ክስታይ መጽያ። ብድሕሪኡ ግን ኣይቀሰንኩለን ረቢሻትኒ። ንጽባሒታ ምሸት ከኣ ኣብኣ ኮፍ ኢልና እናተዘናጋዕና ከለና ካብኣቶም ወጽየ ጥራዝ ገዚኤ መጽየ። ገለ ዛንታ መጀመሪ ኢንትሮ ናይዛ ፊልም ዝኾነኒ ሕዝ መሰበልኩ ክሕንጥጣ ጀሚረ ማለት እዩ። ሕራይ ጽቡቕ ሙሴ ሓወይ፣ ድርሰት ማራ ከቢድ ነገር እዩ። ማዕረ ክንደይ እዩ ግዜ ሓቲትካ፣ ማዕረ ክንደይ ዓቕሊ ሓቲትካ ማለት እሞ ኸዓ መጀመርታኻ ምስ ምዃኑ። እዎ፣ ጽቡቕ ኣለኺ። እዚኣ እንታይ ኣሎ ወላ ቅድሚ ሕጂ ዝጸሓፍክዎ ደሪስዮ ዝብል ወይ ከም ጸሓፊ ዛንታ ኮይነ ዝጸሓፍክዎ ነገር ብዙሕ እዩ ነይሩ። እዚኣ ግን እታ ሰበይቲ ዳርጋ ክልተ ሰሙን ዝኸውን ከምዚ ካብ ዓይንኻ ዘይለቀቕ ነገር ምሽ ኣሎ። ብኻ ተላለየን ከምዚ ብኻ ቴሌፎን ተለዋዊጠ ገለገለ ትብሎ ዓይነት ኣሎ። ኣይቀሰንኩላን። እዚኣ ንኽጽሕፋ ግዜ ወሰድኩ። ምስቲ ካልእ ዓይነት ስራሐይ ክትሪኦ ከለኻ ቀዳምነት ካብቲ ዓይነት ጽሑፋተይ ነዚኣ ዝመረጽኩዋ ኸኣ ብብዙሕ ነገር እንዲኻ ትሪኦ ዓይነት ፊልምታትና ገለ ካብቲ ዘሎ ገለ ንኦድየንስ ልውጥ ተበለት ናብ ነብስኻ ትመልስ ወይ ነብስኻ ትፍትሽ ከምኡ ዓይነት እያ። ሕራይ ጽቡቕ ሙሴ፣ ድርሰትካ ናብ ቪድዮ ክሊፕ ምስ ተቐየረ ከመይ ረኺብካዮ? ተሓጒሰ፣ ተሓጒሰ፣ ብጣዕሚ እየ ተሓጒሰ። ናብ ፍላሽ ንኽልወጥ ሓደ ስክሪፕት ኸኣ ክንዲ ምንታይ ሃልኪ ኣለዎ፣ ክንዲ ምንታይ ድኻም ኣለዎ፣ ክንዲ ምንታይ ሓሳብ ኣለዎ፣ ኩሉ ነገር ማለት እዩ። ብፍላይ ብፍላይ ከኣ በይንኻ ድቃስ ዘይብልካ ትጽሕፎ፣ ሰብ ዓርክኻ ኹን ገለ ኹን ገዲፍካ ትጽሕፎ፣ ሰብ ተሓዊስዎ ክሰርሖ ክትሪኦ ከለኻ በቃ ናይ ኣእምሮ ውላድ ከም ዝወለድኩስ በዚኣ ኣስተይ ኣቢለ። ግጥምኻ ብኸመይ ኢኻ ሰሪሕካዮ ሙሴ ሓወይ? እዛ ግጥሚ በቃ እተን ብትኽክል እንድሕር ሰሚዕካዮ ኩለን መልእኽቲ ኣለወን። ኣብቲ ቀዳማይ ማይ ቤት ብዛዕባ ኣፈጣጥራና ነስተብህለሉ ክትብል ከላ፣ ኣብ ካልኣይ ማይ ቤት እንኮላይ ብዛዕባ ናይ ድኽነትን ብዛዕባ ናይ ሃብታምን ትገልጽ። ኣብቲ ሳልሳይ ማይ ቤት ክንወርድ ከለና ኸኣ ድኽነት ነውሪ ከም ዘይኮነ፣ ማንም ድኻ ክትሪኦ ከለኻሲ ተመስገን ኢሉ ከም ዝሓድር። ነታ ፊልም ዝዓበየ ስራሓ ከማን ኣብ ከምኡ እየ ጸቒጠያ። ተመስገንሲ ኣብ ወዲ ሰብ ሓደ ዓቢ ሓይሊ ምዃኑስ ኣይነስተብህለሉን ኢና። ደራፊኣ ኸ ናይዛ ፊልምኻ ደላ ደራፊኣ ኸ ከመይ ረኺብካዮ? ኣጊብካላ ዶ? ካብ መጠን ንላዕሊ። ፈለማ ተሰሪሓ ክትውዳእ ኮላ መዓልታዊ ስቲል ስጋብ ሕጂ መፀውዒተይ ይሰያ ማለት እዩ። ካሕሳይ ግን እንድዒ በቃ ንዓይ ፍሉይ ሰብ እዩ። ምኽንያቱ ኣብዛ ስራሕ እዚኣ ቅርሺ ተኸፈለን። ነዚኣ ንኽሰርሓ፣ ነዚኣ ንኸነውፅኣ ኣብ ስምዒት ኣትዩ እሞ ከዓ ከምቲ ዝደልዩ ብምግባሩ ካብቶም ዘየንቲ ሃገርና ዝብሎ እንድዒ ብፍሉይ እየ ዝሪኦ ኣነ፣ ብፍሉይ። ሕራይ ፅቡቅ። ናይ ሕጂ ድርሰትካ ኸ ሙሴ ከመይ ይረከብ? የዕጊብካ ዶ ንዓኻ? ኣነ ብጣዕሚ ዓጊበለ እየ። ብዝያዳ መዕገቢይ ከዓ ወይ ብዝያዳ ንኻልኣይ ሲዝን ንኽሰርሕ ዘተባብዓኒ ከዓ ኦዲየንስ፣ ተዓዛባይ ናይዛ ፊልሚ ብጣዕሚ እየ ዘመስግኖ። ኣብቲ ናቱ ኮመንት ዝረኸብክዎ ሞራል፣ ኣብቲ ናቶም ኮመንት ዝረኸብክዎ ርእይቶ ብጣዕሚ በቃ መግለፂ ብለይ። That's why ንዕኦም ሳፕራይዝ ንኽገብር ሲዝን 2 ተዳሊና ኣለና። ኦልሬዲ ብዓቢኡ ከዓ ስሌማን ንኻልእ ድርሰት ከምኡ ገይሩ ድዩ ዝሪኦ ወላ ኣባይ ጥራዩ? ኣነ ብልክዕ ወላ ቅድሚ ሕጂ ሰሪሕና ነርና ኢና። ዲፕ ኣትዩ ነታ መፅሓፍ ማዕሪኻ ክፈልጣ ኢሉ ይኣቱ እሞ ልዕሊኻ ፈሊጥዋ ፀኒሑ ሽዑ። ብዝያዳ ከዓ ኣብቲ ቀዳማይ ሲዝን ማለት እዩ። ምስ ረኣኽዎ ንጎ ከባቢ ሰዓት 9 ጥቓን ጥቓን ስለ ዝኾንና፣ እዚ ምውሻብሲ እንድዒ ንዓይ ንዕኡንሲ ፍሉይ ነገር እዩ ገይርለይ፣ ብፍላይ ንዓይ ማለት እዩ። ስሌማን ተላልየ ከምዚ ኢለ ዝስርሐይ ንዕኡ ኣቐቢለ ክሰርሖ እየ ክብለኒ ከሎሲ፣ እንታይ ከም ትሰርሕ ዘለኻ ዝርድኣካ። ሜክኣፐር እውን ንስኻ ኢኻ ነይርካ ኣብዛ ስራሕ፣ ሙሴ ሓወይ። እዋ። ሜክኣፕ ከመይ ነይሩ ትብሎ ኣብዛ ስራሕ ንስኻ? ሜክኣፕ ኣብ ፊልሚ ካብ ሓቅነት ክትወፅእ የብልካን። ስፔሻሊስት ከዓ እቲ ዝበርትዐ ሜክኣፕ ኣብ ዮሴፍ እዩ ነይሩ። That's why ከዓ ነስታት 4 ወርሒ 5 ወርሒ ዝኸውን ናይ ጭሕመይ ናቹራል ክኾነለይ ኣይቆረፅክዎን። እቲ ካልእ ምትንኻፋት ዝግበር ሜክኣፕ ኣብ ገፅ ዮሴፍ እንኮላይ ብጣዕሚ ተጠቂመሉ እየ። ብኸምኡ ራሄል ሄለን ማለት እዩ ኣብ ናይ በረኻ እሞ ከዓ ምስ ሓደረት ገለመለ እቲ ክኾኖ ዘለዎ ኣሰራርሓ ናይ ሜክኣፕ ነገር ኣሐጒስኒ እዩ። ልዕሊ ኩሉ ነገር እንኮላይ ወላ ኣብቲ ኣከዳድና ካብ ሓቅነት ኣይወፃናን። እቲ ሜክኣፕ ከዓ ኩሉ ነገር ከዓ ነናቱ ሜክኣፕ ከዓ ሒዙ እዩ። ኣብቲ ድርሰት ዝፀሓፍካሉ፣ ኣብ ምስ ተዋሰእቲ ኣክቲንግ ዝጀመርካሉ ግዜ ከመይ ረኺብካዮ? ዝፀሓፍካዮ ብግብሪ ተወሃሂዶሞ ለቢሶሞ ዶ ትብል? ኣብ ተዋሳእቲ እቲ ዝዓበየ ፅሕፈተይ ንሳቶም ዘንፀባረቕዎ በዝሕ። ምኽንያቱ ናይ ሰመረ ሓይሊ፣ ናይ ስዒድ ኣንዋር ማለት እዩ። እቲ ካብ ፅሑፍ ንላዕሊ ዓይነት ኣክቲንግ ዘምፃለይ ይገርም እዩ። ካልኣይ ነገር ናይ ራሄል ኣብዛ ስራሕ እዚኣ ብዛዕባ እቲ ናይ ምእላይሲ ኢሚን ዘይበሃለሉ ውዱእ ተዋሳእቲ፣ ብፍላይ ራሄል እቲ ናይ በረኻ ጉዕዞ ብትኽክል እያ ደኺማ። ብትኽክል እቲ ንደልዮ፣ ካብ ንደልዮ ንላዕሊ ትፅቢት፣ ካብቲ ፅሑፍ ንላዕሊ ትፅቢት ብትኽክል እያ ደኺማ። ምኽንያቱ እቲ ጎቦታት፣ እቲ ሩባታት ካብ መጠን ንላዕሊ ከቢድ እዩ። ተዓዘብትኻ ኸ ቲፎዞኻ ኣብዛ ካልኣይቲ ሲዝን ካባኻ እንታይ እዮም ክፅበዩ? ሕጂ ውዱእ ነገር እዩ። ኣብ ውዱእ ነገር ተዳሊኻ ምባል መልሲ ይድልዮን እዩ። ብዓቢኡ እዛ መደብ እዚኣ ኣብ ዘይሰዓታ ምስዚ ዘሎ ሕማም እዞም ኩሎም ተዋሳእቲ ከምዚ ኢሎም ክመፁ ከለዉ ቀዳምነት ነገር ንኩሎም መስግኖም ደሊ። እቲ ስራሕ ሓበራዊ ስራሕ ናይ ኩላና ስለ ዝኾነ ብምሉእ እዚ ስራሕ እዚ ከዓ እሶም ስለ ዝሰርሕዎ ከዓ እግብኦም እዩ። ብዝያዳ ከምዚ ኢልና መእከቢና ከዓ እሞ ምስዚ ዓይነት ሕማም ሪስክ ኣቲኻ ኸኣ ነቶም ተዓዘብትኻ፣ ነቶም ቲፎዞኻ፣ ነቶም ተኸታተልትኻ ንምዕጋብ እያ እዛ መደብ ተገይራ ማለት እዩ። እምበር ብዛዕባ ናይ ሬዲ ምዃን ኩሎም መጽናዕቶም ወዲኦም ኣብ ሬዲ እዮም ዘለዉ። ኣበየናይ ቻነል እያ ተጻዒና ዘላ እዛ ፍጡር እየ ትብል ፊልም ሙሴ ሓወይ? ኣብ ሄሮን ኢንተርቴይንመንት እያ ተጻዒና ዘላ። እቶም ኣብኣ ተኸታቲሎም ጽቡቕ ኮመንት ዝሃቡና ኸኣ ከነመስግኖም ንደሊ። ብዓብዩ ኸኣ ሄሮን ኢንተርቴይንመንት ከም ጀማሪ መጠን ካብ ዘለዎ ዓቢ ለውጥን ዓቢ ዕቤትን ከርኢ ኸኣ ንምነየላ ማለት እዩ። እንቋዕ ደሓን ጸናሕካ ሪዝዋን። ዝገርም እዩ። ምኽንያቱ ኣብተን ክልተ ኤፒሶድ ንርእያሲ ከይደ ንሙሴ መሳርሕቲ ኢና ባይዘወይ ማለት ቅድሚኣ ካናሪ ትብል ናተይ ፊልም ነይራ። ኣብኣ ከም ካስ ከም ወዲ ማና ኮይኑ ሰሪሑ ነይሩ። ይህን ሚሂንስ ንበሃል ኢና። እስከ ኩላ ሃበኒ ኢለዮ። ምስ ሃበኒ ገዛይ ምስ ረኣኽዋ ሓሙሽተ ስምዒት ናይ ኢሞሽንስ ዝበሃል ማለት ትሓዝን፣ ትሓርቕ፣ ትሕጎስ፣ ትነብዕ ገለ ዘበለ ብምሉእ ተሰሚዕኒ። ልክዕ ወዲአያ ንዕኡ ደዊለ እየ ረኺበያ። ብጣዕሚ ብጣዕሚ ጽብቕቲ ስራሕ ኢለ እቲ ሳፖርት ክገብሮ ዝኽእል እቲ ንዓይ ተሰማዓኒ ከይደ ነጊረዮ። ብመንጽሩ እውን እቲ ዝነበረ ሃጓፋት ከኣ ነጊረዮ። ብሓፈሻኣ ግን ብጣዕሚ ኣዝያ ጽብቕቲ ስራሕ እየ ርእየ ኣነ። ስፔሻሊ ኩሉ ጽቡቕ እኳ እንተኾነ እቲ ዛንታ ግን ኣዝዩ ዝምስጠካ ዛንታ ኮይኑ እየ ረኺበያ ኣነ። ሕጂ ኣብ ካልኣይ ሲዝን ከም ዳይሬክተር ኮይንካ ኣለኻ። ከመይ ተሰሚዕካዮ? ከመይ ተቐቢልካዮ? ዝገርመኪ እታ ምውሻብ እያ ንክምኡ ምፅያታ። ከመይ እንተበልክኒ እቲ ርእይቶታት፣ እቲ ናተይ ሓጎስ፣ እቲ ናተይ ገለ ምስ ነገርክዎ፣ ንሱ እውን ክቕፅላ ምዃኑ ምስ ነገረኒ፣ ገለ ገለ ምስ ኣንፈተለይ፣ ኣነ እንዳረኣኹ፣ ኣብቲ ቀዳማይ ሲዝን እንዳረኣኹ፣ ካልኣይ ሲዝን ስለ ዘይወደኣ፣ ቀዳማይ ሲዝን ስለ ዘይወደኣ ነበረ፣ ንኻልኣይ ሲዝን ከምዝን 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 ክኸውን ይኽእል እዩ ድብል ሒዘ እየ መፂአ ኣነ። ርእይቶታት ምስ ሃብክዎ፣ እሞ ዘይትሕዛ ኢሉኒ። ብጣዕሚ ተሓጒሰ ኣነ። ስለዚ ሓደ ነገር ኣለዎ ኣባህላ፣ ንሓደ ስራሕ እንተ ደኣ መጀመርያ ትፈትዎ ምሽ፣ እንተ ፈቲኻሉ ኸኣ፣ ተፈቲኻዮ ኸኣ ተፍቅሮ ኢኻ፣ እንተ ኣፍቂርካዮ ኸኣ ትሰርሓሉ። እቲ ኣነ እዚ ሰለስቲኡ ሓሊፈዮ ኣለኹ። ብጣዕሚ እየ ፈትየያ እታ ስራሕ ዘለኹ። እቲ ዝተርፍ ኣብ ባይታ እዩ ዝኸውን ዘሎ እሞ ተዳልየ ይብል ኣምላኽ፣ ረቢ ኸኣ ይሓግዘና። ሕራይ። ጽቡቕ ሱሌማን ሓወይ፣ ምስ ደራሲ ሙሴ ነዛ ስራሕ ማዕረ ክንደይ ኢኹም ተበጊስኩምላ ዘለኹም? ንሕና ተዳሊና ኢና ንብል። ምኽንያቱ ካብቲ መጀመርያ ምውሻብ ስጋብ እዛ ሕጂ ኢንተርቪው ንገብረላ ዘለና ብዛዕባ እታ ስራሕ እያ ንዛረብ ማለት እዩ። ከመይ እንተበልክኒ ንግሆ ሰዓት 8 ንራኸብ፣ ንምሳሕ ንፈላለ፣ እንደገና ንምለስ። ሕሉፍ ሓሊፉ ከማን ስጋብ ሰዓት 9 10 ንዛረበሉ ብዛዕባ እታ ስራሕ ኣሎ። ስለዚ ተዳሊና ኢና ንሕና ንብል። ምኽንያቱ ኣብቲ ቀዳማይ ሲዝን ዘሎ ጌጋ ንሕና ከይንደግም፣ ኣብቲ ቀዳማይ ሲዝን ዘሎ ጽባቐ ከኣኒ ወይ ከምኡ ወይ ልዕሊኡ ንኽንሰርሕሲ ብጣዕሚ ኢና ደኺምናላ ንብል። ሕራይ ጽቡቕ። እዛ ድርሰት ከ ፈቲኻያ ዶ? ማዕረ ክንደይ ተቐባልነት ኣለዋ ኣባኻ? ኣለዋ። ምኽንያቱ ከተዘይህልዋሲ ዋላ ነዚ ዳይሬክት ክገብር ኣነ ኣይምተቐበልክዎን ነይረ ማለት እዩ። ምኽንያቱ ሓደ ትፈትዎ ነገር ክህልው ኣለዎ። ኣነ ኣብዛ ታሪኽ ካብ መጀመርያ ስጋብ እዛ ካልኣይ ሲዝን ዋላ እቲ ታሪኽ እዩ ዝምስጠካ። ከመይ ኣሎ መስለኪ? ኣብ ሓደ ድርሰት ሊዲንግ ካራክተር ኣሎ። እቲ ካራክተር፣ እቲ ሜን ካራክተር ከናትካ ነቲ ዛንታ ዝወስደሉ። ኣብ ገለ ኸኣ እቲ ዛንታ ነቶም ካራክተራት ዝወስዶም ኣሎ። ኣየናይ እዩ እቲ ዝበለጸ እንተልክኒ፣ ከከምቲ ናይቲ ደራሲ ድልየት እዩ። ኣነ ግን እዚኣ እቲ ዛንታ እዩ ሒዝካ ዝኸይድ። እቶም ካራክተራት ኣይኮኑን ዝወስዱኻ። ስለዚስ ብጣዕሚ እያ ንዓይ ትምስጠኒ እዛ ስራሕ። እሞ ሕጂ ብጽቡቕ ተላሊኹም ኢኹም ዘለኹም። እንታይ እዩ ክጽበ ተዓዛቢ ካባኹም ኣብዚ ካልኣይቲ ሲዝን? እወ፣ ንሕና ተዳሊና ንብል ኣለና። እቲ ዝጽበዮ እቲ ተዓዛባይ፣ ንሕና ንተዓዛባይ ክነዕግብ ኢና። ምኽንያቱ ሰሪሕካስ እሱ ስለ ዝርእየልካ ንዕኡ ንምዕጋብ እዩ። ዓቕምና ጌርና ንብል ንሕና። ዝተረፈ ኸኣ እቲ ተዓዛባይ ይምልኣልና ንዓና። ባይታ ኸኣ ባዕሉ ኸኣ ካልእ ናቱ መስርሕ ስለ ዘለዎ፣ ረቢ እንሻኣላህ ኣብቲ ባይታ ኸኣ ጽቡቕ። ነዊሕ ጥራሕ ዘይኮነስ ልዕሊ ፍርቂ ዕድመይ እምበር ሰሪሐ ኣሎ። ማለት ነዛ ስራሕ ኸኣ እቲ ተመክሮ ዝጸንሐን ዋላ በቲ ናይ ትምህርትን ምስ እቲ ዓቕመይ ዘበለ ልዕሊ ዓቕመይ ክሰርሓላ እየ ኣነ ተዳልየ ዘለኹ ይብል። ኣበየናይ ቻነል እያ ትጽዓን ዘላ እዛ ፍጡር እየ ትብል ፊልም ስለ ሓወይ? ኣነ ሙሴ ከም ዝነገረኒ ኣብ ሄሮን ኢንተርቴይንመንት እያ። ኣይ ሆፕ ከምቲ ዝረኣየኒ ኮመንት፣ ከምቲ ዝረኣየኒ ምትብባዕ ኸኣ ከምኡ እውን ካልኣይ ሲዝን ኣብ ሄሮን ኢንተርቴይንመንት ስለ ዘላስ ክርእዩልና፣ እቲ ኮመንቶም፣ እቲ ምትብባዖም ከኣኒ እቶም ኦድየንስና ማለት እዮም ክህቡና። ንሄሮን ኢንተርቴይንመንት ከኣኒ ከም ሓድሽ ቻነል ወይ ከም ሓድሽ ኢንተርቴይንመንት መጠን እቶም ኦድየንስ ናትና ከተባብዕዎ ተስፋ ንገብር። ሕራይ ሱሌማን፣ ንደገፍትኻ በዚ ኣጋጣሚ እዚ እንታይ ክትብል ትደሊ? ንደገፍተይ ዝብሎም ደኣ ከምቲ ኩሉ ግዜ ሳፖርት ትገብሩኒ፣ ማለት ተተባብዑኒ፣ ብርእይቶ ይኹን ብነቐፌታ ይኹን ብምትብባዕ ይኹን እታ ደገፍኩምሲ ኣይትፈለየኒ ዝብል። እቲ ኣነ ዝኽእሎ ከኣኒ ኣብቲ ኣርት ስጋብ ዘለኹሲ ከንጸባርቕ እየ ይብል። ስለዚ እቲ ቀንዲ ናታቶም ሓይሊ ስለ ዝኾነስ እስኹም ኣይትፈለዩኒ ጥራሕ ይብሎ። ሕራይ ጽቡቕ፣ በዚ ወሪድና ዘሎ ቀዛፊ ዝኾነ ሕማም ኮሮና ቫይረስ ኮቪድ-19 ኩሉ ህዝቢ ኣብ ገገዝኡ እዩ ተወሺቡ ዘሎ እሞ እንታይ መልእኽቲ ተሕልፈሉ? ብፍላይ ድማ ንቲፎዞኻን ደገፍትኻን። እዚ ወሪዱ ዘሎ ሕማም ብረቢ እንድዩ መጺኡ፣ ረቢ ኸኣ ባዕሉ ይውሰዶ። እታ ሓንቲ ክንብላ ንኽእል፣ ክብላ ዝኽእል ኣነሲ፣ ከምቲ ብሚኒስትሪ ጥዕና በቲ መንግስቲ መምርሒ ዝወፀ ኣብ ገዛና ተተወሸብና ጽቡቕ። ምኽንያቱ ንኹሉ እዩ። ስለዚ ብዓብዩ ግን ናይ ናቱ ስራሕ፣ ናይ ፈጣሪ ስራሕ ስለ ዝኾነስ ፈጣሪ ባዕሉ ይውሰደልና፣ የልግሶ ነዚ ሕማም እየ ዝብል ኣነ። ሓንቲ ነገር ግን ክነግራ ማለት ከይረሳዕኩዋ ክብላ ዝደሊ፣ ናይ ሙሴ ባህ ዝበለኒ ባህርያት ርእየ ኣለኹ። ኣብዚ ክልተ ወርሒ ድዩ ወላ ካብታ ንራኸብ ማለት እዩ፣ ብዛዕባ እዛ ስራሕ እንታይ ርእየ ኣለኹ መስለኪ? ማለት ጎስየ ክሓልፋ ስለ ዘይደለኹ፣ ነቲ ናይ ስራሕ መንፈስ ኣለዎ። በስ ናይ ስራሕ መንፈስ ብጣዕሚ እዩ ዘለዎ። ናይ ስራሕ መንፈስ ንስኻ እንተለካ መሊሱ ይውስኸልካ፣ ነዳዲ እዩ ዝውስኸልካ ንኽትሰርሕ፣ ንኽትጎይ፣ ንገለ። እንተ ደኣ ዘይብልካ ኸ ናይ ስራሕ መንፈስ ናይ ምስራፅ ባህሪ ኣለዎ ዝወዲ። ስለዚ እቶም ደገፍተይ ናተይ፣ ናቱ ደገፍቲ፣ ደገፍቲ ናይዛ ፊልም ኸኣ እቲ ሪል ዝኾነ፣ ማለት ናይ ብሓቂ ዝኾነ ርእይቶ ክህብዎ ይላበዋል። የቐንየለይ ሱሌማን ሓወይ፣ ኣብ ስራሕካ ዓወትን ኣሳልጦን እንዳተመነኹ፣ ርሑስ ምጅማር ካልኣይ ሲዝን ከኣ ይግበረልካ። የቐንየልና። የቐንየለይ። የቐንየለይ ንዓይ ከኣ። ሕራይ ጽቡቕ፣ ስዒድ ኣንዋር፣ ማናጀር ናይዛ ስራሕ ኢኻ ዘለኻ። ንኻልኣይ ሲዝን ከመይ ተዳሊኻሉ ኣለኻ? እዋ፣ መጀመርያ እኮ ኣብቲ ቀዳማይ ሲዝን ኣይነበርኩን። ኣብዚ ሕጂ ትመጽእ ዘላ እየ ከም ማናጀር ተሓጽየ ዘለኹ ማለት እዩ። ነቲ ዝነበረ ሕሉፍ ጎንታት ድኽመት ዝነበሮ ንዑታት ተኪእካ ወይ እውን ኣመሓይሽካ ከምቲ ዝነበረ ፍቕሪ ሒዝካ ክትከይድ፣ ንኹሉ ኸኣ ኣጣሚረ ንኽኸይድ ከኣ ከም ስዒድ ኣነ ተዳልየ ኣለኹ እብል ማለት እዩ። ምስ ደራስን ዳይሬክተርን ከ ጽቡቕ ውህደት ጌርካ ኣለኻ ዶ? እወ፣ ምስ ደራሲን ዳይሬክተርን ጽቡቕ ውህደት ገይረ ኣለኹ። ዳይሬክተር ናይዛ ሕጂ ዘሎ ናይ ካልኣይ ሲዝን ስሌማን ዑመር ማለት እዩ። ካብ ቀደም መሳርሕተይ ኣብ ብዙሕ እውን ስራሓት ንኽንሰርሕ ከለና ወላ ኣብ ሱ ደይብሉ ስራሕ ከም ተዋሃብኩ ካራክተር ኮፍ ኢለ ምስኡ የዕልለሉ፣ ርእይቶታት በኒ እዚ ከምዚ ግበሮ ገለ ዝብለኒ ስለነበረ ናይ ነዊሕ ርክብ ኣለና። ምስ ደራሲ እውን ከምኡ ጽቡቕ ርክብ ኣለና። እቲ ውህደትሲ ናይ ሰለስቴና ተራኺቡ ካብቲ ዝነበረ እንሻኣላህ ብዓቢኡ ጸቢቓን በልጺጋን ክትወጸሉ ነተዓዛባይ ከኣ ተስፋ ገብር ማለት እዩ። ኣብዛ ፊልም ከም ማናጀርን ተዋሳኣይን ኮንካ ምስታፍ ይኸብደካ ዶ ስዒድ ሓወይ? እወ ከቢድ እዩ። ምክንያቱ በቲ ናትካ ካራክተር ተዋህበካ ገጸ ባህርያት ክትላበሶ ብኡ ትሓስብ ኢኻ። በቲ ኸኣ ከም ማናጀር ኮንካ ናይ ሓንቲ ስራሕ ክትሰርሕ ከኣ ኩሉ ዘሎ ናይታ ስራሕ ዝካየድ ኣብ ርእሲኻ እዩ። እዚ ክልተ ሒዝካ ኣብ ሓደ ስራሕ ክትሳተፍ ከለኻ ከቢድ እዩ። ቅድሚ ሕጂ እውን ሓድሽ ነገር ኣይኮነን፣ ሰሪሐሉ ነይረ እየ ኣብ ገለ ገለ ፊልምታት። ግን ንዝኾነ ነገር ከቢድ ኢልካ እዚ ከተብሎ ዘይብልካስ ክትምክቶ ስለ ዘለካ ደሓን እዩ። ከም ሰሪሐ ዝነበርኩ ከምዚ ዝበልክዮ እውን ሪዝዋን ኣቐዲምኪ ማለት እዩ፣ ናይቲ ምውህሃድ ኣሎ። ማናጀር ስለ ዝኾንካ ወይ ገለ ከምዚ ዕጹው ነገር ኣይኮነን። እቲ ስራሕ ኩላ ግዜ ክፉት እዩ። ከምዚ ርእይቶ እንዳተወሃሃብካ፣ ንስኻ ከምዚ ግበር፣ ኣነ ከምዚኣ ከዳልወልካ እሞ ንስኻ ከምዚኣ ግበር እንዳበልካ እንዳተሓጋገዝካ ትኸዶ ነገር ስለ ዝኾነ፣ ኩላካስ ሰስራሕካ ፈሊጥካ ሰስራሕካ ሰሪሕካ ትኸይድ ጥራይ ኣይኮንካን። ኣብ ኩሉ ትተሓጋገዝ ስለ ዝኾንካ፣ ናቶም ምትሕግጋዝ ናትካ ምትሕግጋዝ ስለ ዘሎስ፣ ኣነ ከም ስዒድ ከም ከቢድ ኣይሓስቦን እየ። ሕራይ እሺ፣ ኣነ እውን ዓወት እናሳለጠ ናብ ስራሕካ ተመነኹ። ቴንክ ዩ። እዩ።